ጠይብ፣ እንታይ ማለት እዩ? ነዚ መልሓስ ካብ ሕማቕ ነገራት፣ ከምዚ ሕጂ ክንብሎ ዝጸናሕና፣ እንታይ ደኣ፣ እንታይ ገይረ ግዲ፣ ኣነ ኩሉ ግዜ ድማ፣ ኣነ ብንእሽተይ እንከሎ ኩሉ ግዜ ከምዚ ዝኣመሰለ፣ ወላሂ ተሓጒሰ ከማን ኣይፈልጥ፣ ታሕጓስ ዝበሃል ከማን ኣብ ገለ ነገር። እዚታት ሕጂ እንታይ ይገብር ኣሎ ማለት፣ ንረብል ዓለሚን ስብሓን ወተዓላ ከሶ ኣሎ። ንረብል ዓለሚን ጠርዖ ኣሎ። ናብ መን እዩ? ናብቲ ያኒ ስብሓን ክጠቕሞ ዘይክእል ከምኡ ዝኣመሰለ ሰነፍን ድኹም ዝኣመሰለ ፍጡር። ፈእታ ቀዳመይቲ ነጥቢ ብዛዕባ ናይ ሰብሪ ነታ መልሓስካ ትእርማ። ከምኡ ድማ ዝኾነ ዓይነት ናይ ፍርሓት ይኹን ወይ ሻቕላ ኣብ ልብኻ ክኣትወካ የብሉን። ኣይትፍራሕ፣ ረብል ዓለሚን ስብሓን ወተዓላ ነዚ ዓለም እዚ ኩሉ ዝቆጻጸር ኣይከብዶን እዩ ንዕኡ ነዛ ጸበባ ናትካን ነዛ ሽግር ናትካን ስብሓን ኣብ ቋሕ ሰም ረብል ዓለሚን ስብሓን ወተዓላ ሕማም ይኹን ሽግር ይኹን ዝኾነ ይኹን ከም ረብል ዓለሚን ዝኣመሰለ መጸግዒ ዘለዎ ወዲ ሰብ ኣይፈርሕን እዩ። ዘፍርሖ ነገር ክህልው የብሉን ኣብ ህይወቱ። ንምንታይ ደኣ ኣሎ ማለት ከም ሙእሚን ዝኣመሰለ ናብ ረብል ዓለሚን ስብሓን ወተዓላ ዝጽጋዕ ሰብ፣ ብክእለት ናይ ረብል ዓለሚን ስብሓን ወተዓላ ዝኣምንን ረብል ዓለሚን ስብሓን ወተዓላ ረሒም ከም ምዃኑ፣ ከሪም ከም ምዃኑ፣ ከምኡ ድማ ሓኪም ከም ምዃኑ ዝፈልጥ ሰብ ሪኣና ኣይፈርሕን እዩ። እዚ ፍርሓት እዚ ብዝኾነ ዓይነት ሰለል ናብ ልቡ ክኣቱ ገለመታት እዚ ክኸውን የብሉን። እዚኣተን ክልተ ነጥቢ እዚኣተን እቲ ሰብሪ ማለት እዩ። ሰብሪ መልሓስካ ትእርም፣ ካብ ሕማቕ ረብል ዓለሚን ዘይፈትዎ ነገር ምባል። ካልኣይቲ ድማ እዚ ነገር እዚ ንዓኻ ተጓኒፉካ ዘሎ ወላ ዓብዪ ኮይኑ ይረኣየካ፣ ጠይብ፣ ኣብ ልብኻ ክኣቱ የብሉን። ደሓን ኣብ ደገ ኣሳቕዩካ፣ ኣሕሚሙካ፣ ያኒ ቁሩብ ትለይ ተሓሳሲቡካ፣ ግን ደኣ ኸኒ ኣብ ውሽጢ ልብኻ ኣትዩሲ ማዕረ ሽግርን ሻቕላን ገለ፣ ያኒ ስብሓን ከም ዝስምዓካ ክገብረካ የብሉን። ክትዓግቶ ኣለካ ናብ ልብኻ ንኸይኣቱ። ኣብ ደገ ግን ገዲፍካ ንስኻ ምምክን ትሻቐል፣ ምምክን ተብል ገለመታት፣ ግን ደኣ ኸኒ ናብ ልብኻ ክኣቱ የብሉን። ፈኢሎም ረሱሉላሂ ሰለላሁ ዐለይሂ ወሰለም ሓደ ሕማቕ ነገር እንድሕር ደኣ ተጓኒፉ ነቲ ሙእሚን ሰብሪ ገብር። ጠይብ፣ ወእንተ ደኣ ጽቡቕ ነገር ተጓኒፉ ድማ ካብ ረብል ዓለሚን ከም ዝመጸ እዚ ተኣማሚኑ ረብል ዓለሚን ስብሓን ወተዓላ ድማ የመስግን።